سلام سلام كورات حواتي بزلخم خوينكم نزا فيديو تريو بملوخم سلامكم بزح ترفي بلالي لو ما انتي بتاع مدس بالعامة وعالي نيرو بفلاي انا خعا نمجا مرتا جيزي دحر بزح عامتات عب عدي عب جزاي زخور كله عب دامت زوعال كله بعالينا بتعمي دسيلني خمس ترئينا لخم مسعر سوايشر وقدو نبلنا عامة وعالي مخبار خمس تريو لخم كداونتنا كيعيرنا قررب إلنا عمت بعلنا صبوا خمس دستنا كنا نموعى لنا نزجاج لنا مالتيو شوفونا خميريهم وا دست بلدو أنا مجمرتا أيفتخوان نير مالت أيفتخوان كيكونس عيني جيرون نخمرت قلت يفودا سيبلننا تسافي مسمس أتجن بتعمي فوتيا خمس تريو لهم واو جرابيت يا بزبلت أسخاتكم يهم تعزوتي أو كومنت تصحفوا جن عالصفافي ودي ولا كلرو تسافي مثل أخوس بتعمي دسيلوني مالتيو بتعمي عالصفافي ون قنجيو من الوقت كتأززو تدلي سوات تاليهم شوفون قدم حزي أقرأ لكم نيرة سامي دا حبشة سفيت كداونتي نيدك أنشتو جلزبل كتأززو تخيلايخن قدم حزون أو يوتيوب شير جيرويو حد حواتي زازوزالو نيرن بساعاتنا بأقباو أتبقى بيلو كم زلز حلنون أو كومنت مسجانا رئي نيرة إنا نامرتكن أززا دس بالجيرو كسافي الكنيو يهو كم تتريو لخن بتعمي قنجي سفيتو مالتيو إنا أززو حواتي معري أدلاي تخوينون سلكوطي نايز بعال شفون تيلكناني أو كومنت خملس هالكني خالية مالتيو قاوخعا أو عدوم زسهرحو أحواتنا نتبابع أززالو مالتيو إنا بزخونا عمت فعلنا كمزي ببنا إنا نجمرو مالتيو همزي نقهو ناي ليتي متم فاسيكات فلطويهم ليت تسيخ أيو مقوي زبلع ليت تسينا مقوي بديعنا سلازي نبرنا مساح ساعات كينا بقى ساعات كلتا جلس من مقوي ترأينا نيرو تسابحنا من نمسحنا سراريحنا قلق قات أمسل زي تعمني زي كرز كلكم منبر نابونا مفلحنا هنا أتينا مالتيو بجيزنا همزة ترئيو لهم بنانا نفلح لنا مالتيو أسخاتكم كم يحلفكمو عمت وعال بتلي وسدت كين كاود عمت كفأي زولكا مالتيو تعمي زخف أكا جنحواتي معري نخل جيزة اللويو يهو أنا قاس بزح يستماسل نيرة بساعته عديكو الجيرنوني عاملة نخل خعا جيزة اللوونا أجخم كأقعا أفتخونكا وانا ودستنيا خوينكا عمتو على المحلافين بر كل ياوي بسلام بتعنا عند حردات أني خاسي زاوير عملاكا تمسجن تراح يختلو زلكا مالتيو إنا سدس لكم حواتي حساو لبخم كله فتصيمو ناي لبخم زبله كله عساخيخم عدخم تمازلو جيزي كارواي يكبرلكم ناي عمسون نيبلنا مالتيو بزخنا أنا عود أمت بتعمي زفوتي عود أمت ولو سدت كوينة عود مدام كوينة بتا زلاتني بقى فواه بتني لخو علي دس بلني مالتي عامت وعلنا تخوينو بقى جزاي تصراري لك خمزة جزا خات جبرا دامون بقى خمزة عوي قداي زلني بيننا هالخوسي جن بقى بتعمي كل نجر زجوج زجبر بعقمي مالتينا دس بالجزية زحلف ولا سدت كوينة مالتي أقعد أم كوينة عتنا عرب سرح لنا نوركو دحانين بقى يفقد على سنة زنابرة دس بالزبح سريحي دس لنا نجر جيرة بنا فليحي منامن بعقمي دس باللي زحلف نيرة مالتيو ولا دا أخوم أقدر بريا وناي سدت خندي ناي ملؤنا تكيهلو ولا كل نجار تجار كان لبخخ عمله أي بالكان علو بزح نجار ما تشمل مسوي تزجي خا فيديو بزخنا جنت مسكن أملا خو ساعته كل نجار كوينو أو جزاي دسيلو النخوعل جيرن له أملا أخذكم نعيم سلكم أنا خمسة ترقيو لهم بنانا كش نبل لنا بنوك هنا كل نجار قرب بينا بنا نفلح لنا مالتي وبنا نفلح خوجات
ማዘር ክትመፀኒ ተፀብየ ነይረሲ ቀረባ ስለ ዝኾና ግን ምሳሕ ቀርበየና ንዕይ ስለ ዝበለትኒ ካብኣ ናብኣም ስለ ዝኾና ወላዲት እውን ስለ ዝኾነት እዛ ቡና ኣቋሪፅና ጉዕዘና ናብ ማዘር ኢና ጌርና ማለት እዩ። ድሕሪ ምሳሕ ግን ምስ ማዘረይ ምስ ኣሕዋተይ ተመሊስና ኣብ ገዛና ዘሕለፍናዮ ነገር ኩሉ ከርእየኩም እየ። ክሳዕ መጨረሻ ተኸታተሉ። ኣብዚ ትሪእዎ ኣለኹም እዛ ንእሽተይ ሕምባሻና ሒዝና ናብ ማዘረይና ጉዕዞ ክንጅምረልኩም ንዘጋጅ ኣለና። እዛ ትሪእዎ ኣለኹም መቸም ናብ ወላዲኻ ይዕበይንኣስ ከምዚ በቃ ከምዚታት ኢልካ ክትገድገለ ደስ እንዲ ዝብለካ እና ከምዚ እናበልና ናብ ማዘረይ ንምኻድ ኢና ንቀራረብ ኣለና ማለት እዩ። ሳዕሪ ኣብዚ ብጣዕሚ ኢና ንስእን በተለይ ዝኣነ ዘለኽዎ መንደር ሳዕሪ በቐሊሉ ክትረክብ ኣይትኽእልንና ኣጋጣሚ ትማሊ ቀዳም ክዕዳጋ ብዙሕ ሳዕሪ በነገራችን ላይ ብጣዕሚ ዝፈቲ ሳዕሪ በስማም ብጣዕሚ ዝፈትና መዓት ሳዕሪ የገዚአልኩም ነይረ እና ንእሽተይ ሳዕርና እዛ ሒዘያ እኒአኹ ሒዝና ናብ ማዘረይ ጉዕዞ ንጅምረልኩም ከምዛ ትሪእዩና ኣለኹም። ኣረ ኣርሰዋይ ግን የተኻኣለትን በቃ ካብ ግዜ ናብ ግዜ ሓለፈትኒ ኣነ ንእሽተይ ንውሕ ዝበለ ጫማ ገይረ ኮይነ እምበር በቃ ዳርጋ ማዕረ ያኒ ኣዛ ማዕረ ጓሌ ከዓ መርቑለይ ከምቲ ኩሉ ግዜ ትምርቑና ምርቓኹም ኣይፈልየና ኩሉ ግዜ ብጥበቡ የዕብየልኪ ናበልኩም መርቑና ንባዕላ ኮይና ንቤተሰባ ኮይና ንዓዳ ንሃገራ ንዓለም ትኹን ይግበራ ናበልኩም መርቑለይ። መቸም እግዚኣብሔር ኣምላኽ ዝተባረኸ ውላድ ተዘሂብካ ከቢድ እንድዩ ኣርሰዋይ ከዓ ብርኽቲ እንድያ ግን ከዓ ክቕፅለላ ጸሎት ግበሩልና ማለት እዩ። ኣዶነት ብጣዕሚ እንድዩ ከቢድ ሓላፍነት ኣነ ሕዚ ሓደ ግዜ ሲ ኣነስ በቃ ሓላፍነት ድየ ተሸኪመኒ ካባይ ድያ ተፈጢራ ገለገለ እየ ዝብል ሓደ ግዜና በቃ ንኣምላኽስ ትልሙኖ ብርኽቲ ቆልዓ ኮይኑ ገይሩ ከዕብየልካ ማለት እዩ። እግዚኣብሔር ይመስገን ከዓ ተመሊኣቶ ብርኽቲ እያ እዛ ማዕረይ። ብዝኾነ ከምዚ ኢልና ጉዕዘና ንቕፅለልኩም ብጣዕሚ ንፋስ ከዓ እዩ ነይሩ ንፋስ እኒኦ እዛ ዘንቢል ንእሳትና እያ ኮይና ነዛ ሕምባሻ ሰንጠልጢልና ሒዝናያ እኒና ሓዲና ክንሕዛ ኣይከኣልናን ክንምንጥላ ኢልና እኒአና ማለት እዩ። ከምዚና ዝረዝሮ ጉዕዘና ንቐፅለልኩም ደስ ዝብለካ ነገር ግን ብዙሕ ርሑቕ ኣይኮነን ኣብ ሓደ ሰፈር ኢና ኩለና ኣብ ዳ ገብርኤል ኢና ማለት ኢና ዝጋነን ኣይኮነን ግን ዋላ ተረሓቐሲ ዓመት በዓል ክኾን ሃልየስ ንዳ ወለድኻ ነዊሕ ጉዕዞ ምጓዓዝ ደስ እዩ ዝብለካ ከምዚ ቀትረኡ ዕሊልካስ ምሸት ክትምለስ ገለ ምናምን ዘለዎ ስሜት ፍሉይ እዩ ማለት ኢና። ብዝኾነ እታ ዝነበረትና ሰዓት ደስተኛታት ኮይና ኢና ተመሊስና ዋላ ዳ ይቕረብ እምበር ደስ ዝብል ግዜ ኢና ሓሊፍና ተመሊስና። ከባቢና ከዓ ከምዚ ትሪእዎ ኣለኹም እዚ ብታሕቲ እኒኦ ባሕሪ ከዓ ሓናቒት ይበሃል ኣብ ጥቃ ዕዳጋ ሓሙስ ዝርከብ ባሕሪ እዩና። በነገራችን ላይ ኣነ ኣብ ዓደይ ዘሎ ተፈጥራዊ ፀጋታት ብጣዕሚ እየ ዘስተማቕሮም ኣለኹ ምክንያቱ ዓድኻያ ክትምረቕሲ ዓድማትካ ረአ ድዩ ገለ ዝበሃል ባህሊ ኣሎስ ብትኽክል እዩ ማለት እዩ። ከመይሲ ብዙሕ ዓመታት ኣብ ገዛ ተዓፂኻ ንፋስ ከመይ ከም ዝናፈቐካ ፀሓይ ከመይ ከም ዝናፈቐካ ዋላ በዓልቶም ሰብ ዓዲ ባሕሪ ንኽሪኡ ክንደየናይ ዝኣክል ጉጉት ከም ዘለዎም ዝኾነ ተፈጥራዊ ዝኾነ ንፋስ ዝኾነ ቁራማ ነገር ክሪኡ ክንደየናይ ዝኣክል ጉጉት ከም ዘለዎም ይርኡ እሞ ተመስገን ለከስ እዚ እውን ኣሎ እዩ ናበልኩ ዓደይ ብጣዕሚ እየ ዘስተማቕራ እቲ ንፋሳ እቲ ተፈጥራዊ ፀጋታ እቲ ባሕርታት ድዩ እቲ ንፋሱ ድዩ በቃ ኣየሩ ገለ ኣስተምቕር እየ ዘብሎ እግዚኣብሔር ይመስገን ማለት እዩ። እና ገዛና ከምዛ ትሪእዎ ኣለኹም ኣለልይዋ እስኪ ቅድሚ ሕዚ መሪአኩም ነይረና ገዛና ኢና ትመስል ኣለልይዋ ተገሚትኩም ጎበዛት ኢኹም። ብዝኾነ ገዛና ኣቲና ኣለና ማለት እዩ ዳ ማዘረይ ይኸው ብዙሕ ኣይተጓዓዝናን 5 ደቂቓ 3 ደቂቓ ከምኢታት እያ ማለት እዩ። እዚኣ ትመስል ናይ ማዘረይ ገዛ ማለት እዩ ከምዛ ትሪእዎ ኣለኹም ነዚኣ ትመስል ኣርሰዋይ ትኸፍታላ ማለት እዩ። ከምዚና ንማዘረይ መፂና ሰርፕራይዝ ጌርናያ
ግብና ርእይዎ ሕፅር ምጥን ዝበለዩ ገዛና ከዓ ርእይዋ ነዚኣ ትመስል ማለት እዩ ዳ ማዘረይ ማዘረይ ምስ ኣብ ገዛ ዝነብር ጓል የብላን ህፃውንቲ ቆልዑት ጥራሕ እዮም እኒአዋ ንኣቶም ክተዕቢ ላዕልን ታሕትን ትብል እያ ብዙሕ ግዜ ይብላን መቸም ወለድና ቆልዑት ክሳዕ ዘዕብዩ ንባዕልቶም ግዜ ኣይህቡን ኣብ ገልታዕታ ኣብ ቆልዑት ምዕባይ እዮም ግን ያው እግዚአብሔር ኣምላኽ እቶም ቆልዑት ውላድ ዓቢና ንኽሕሶም ዳ ኣይግበረና እምበር ከምቲ ትፈልጥዎ እዩ ማለት እዩ ዝኾነ ዝጥሕሎ የውድቕ ኣለኹ ንቐደም በሉ እንታይ ውድቕቲ ክፈሩ ከይትብሉ ኣነ ፍሩይ ውድቕቲ እየ ዝፈቲ እሺ ደቂቕ ኣይፈትን በቃ ብልዕ ብልዕ ኣቢሉ ሳዕግብ ዘብለካ እየ ዝፈቲ ብዝኾነ ኣብዚ ምዞም ኣሕዋተይ ምስ ማዘረይ ተመሊስና ናብዛ ቡናና ንቐፅላ ማለት እዩ ኣብዚ ቡናና ቀሊና ገዲፍና ነርና ተመሊስና ናብ ቡና ምፍላሕ ኣትየ ከምዚ እትርእይዎ ኣለኹም ፋንድሻና ፈንደስ ደስ ኣቢልና ደስ ዝብል ግዜ ምስዞም ኣሕዋተይ ኣሕሊፍና ንብለኩም ንዓኻትኩም እውን ናብ ስድራኹም ናብ ትፈትዎም ወለድኹም ኣሕዋትኩም ትራኸብሉ ግዜ የሕፅረልኩም ፈጣሪ ድሕሪ እዚ ዘሎ ድብርቲ ግን ሕዚ ብጣዕሚ ደቢሩኒ እኒኦ ንምሸቱ ማለት እዩ ምክንያቱ ከምዚ ኢሎም ፏ ድምቕ ኢሎም ምሳይ ውዒሎም ሲ ኣጋ ምሸት ግድፍ ኣቢሎም ንክኸዱ ንሃለዉ ብጣዕሚ ደቢሩና ማለት እዩ በቃ ጽቡቕ እናተጫወትና ፀኒሕና ስቲ ገዛስ ጽምው ይብሎ በቃ ኣይከም ኣውደ ኣመትን ከዓ ኣውደ ኣመትስ ዋዕዋዕ ገለገለ ደስ ይብለካ እሞ ግን ሕዚ ጽምው ድብር ኢሉኒ እኒኦ ብዝኾነ እስኪ ንኹሉ ግዜ ኣለዎና ከምዚ ኢልና ዕይሊል ንብለሉ ምስ ደቅኻ ምስ መዓስ በቃ ሓደ ሓደ ግዜስ ዕያል ምብዛሕ ዋጭ ዋጭስ ብጣዕሚ ፅቡቕ ትብል በቃ ከምዚ ግዜ በተለይሲ ሕስ በቃ ዋይ ውላድስ ኢልካ ክተስተማቕሪ ገብረካ ከምዚ ብዙሕ ዓውዓው ገለ ክትብልሲ ጫጫታ ምናምን ደስ ዝብለካ ግዜ ኣለዋ ብዝኾነ ግን ያው ፖስት ክገብራ እየ እዛ ቪድዮ ሕዚ ማለት እዩ ድሕሪ ዝተወሰነ ሰዓታት እየ ፖስት ክገብረልኩም ኣብ ኮሜንት ፅቡቕ ፅቡቕ ትምኒትኩም ናፅሓፍኩም ኣበረታትዑኒ ላይክ ሸር ሳብስክራይብ ምግባር እውን ኣይትረስዑ ማለት እዩ ቡናና ቁርስ ቡና እውን ለቐደም በሉ እናበልና ኢና ኣብ ቀፃሊ ብካሊእ ቪድዮ ክሳዕ ንረኸብ ሰሰናይ ንኣኹም እቲ ተሓቱኒ ከምቲ ኩሉ ግዜ ዝብለኩም ብዝረኸብክዎ ኣጋጣሚ ተረኺበ ሒዘልኩም ክመፅእ ንቐፃሊ እውን ሓድሽ ቪድዮታት ደስ ደስ ልብል ሓድሽ ነገር ቪድዮታት ሒዘልኩም ክመፅእ ኢለ ተስፋ ይገብር ማለት እዩ ካብኡ ከዓ ካብቲ ተሓቱኒ ሕቶ ወፃኢ እውን ከምዚ ተትሰርሒ ፅቡቕ እዩ ትብልዎ ነገር ተሃልዩ እውን ሸር ግበሩኒ ንምስራሕ ክምኩር ዓቕመይ ተኮይኑ ማለት እዩ ካብኡ ግን ሰላምኩም ብዙሕ ትርፍ ይበለለይ ሰሰናይ ንኣኹም